አርእስተ ዜና። ብልዕሊ 9 ቢልዮን ብር ዝህነፅ ግድብ ገረብ ግባ ሎሚ ብዕሊ ተጀሚሮም። ኢትዮጵያ ናብ ዝኸፈ ቁጠባዊ ቅልውላውን ስነ ሰላምን ተምርሕ ከም ዘላ ምሁራን ገሊፆም። መራሕቲ ዓለም ኣብ ጉዳይ ምዝባዕ ኩነታት ኣየር ብጥልቀት ክዝትዩን ዘላቂ መፍትሒ ከቐምጡን ውድብ ሕቡራት መንግስታት ዓለም ኣተሓሳሲቦም። ሰላም ጥዕና ሃበልና ዝኸበርኩም ተመልከትና ዕለታዊ ዜና ሕዝና ቀሪብና ኣለና። ሓቢረኩም ፀንሕ ዳናይት ሃይለ ስላሴ። ነበርቲ ክፍለ ከተማ ሓድነት ጣብያ ደብሪ ኣብ ጣብዮም ዘለዉ ፀገማት ሰናይ ምሕዳርን መሰረተ ልምዓትን ንምፍታሕ ምስ ምምሕዳርታ ክፍለ ከተማ ዘትዮም። እቶም ነበርቲ ኣብ ምስፍፋሕ መሰረተ ልምዓትን ጠንቂ ሰናይ ምሕዳርን ዝኾኑ መሬት ተንከፍን ጉዳያት ሕቶታትን ርእቶታትን ኣቕሪቦም። ዝምልከቶም ኣካላት እታ ክፍለ ከተማን ምምሕዳር ከተማ መቐለን ድማ ይቕሬታ ኣብ ከተማ መቐለ ኮነ ክፍለ ከተማ ሓድነት ዓበይቲ ፀገማት ሰናይ ምሕዳር ዝኾኑ ከም ዘለውን ከይተፈትሑ ግዜ ከም ዝወሰዱን ብምሕባር ብዘላቕነት ንምፍታሕ ይስራሕ ከም ዘሎ ኣብሪሆም። ብተመሳሳሊ ዜና ቤት ምክሪ ክፍለ ከተማ ሓድነት ኣፈፃፅማ መደባት ልምዓት 2011 ዓ.ም ገምጊሙ ኣብ ትልሚ መደባት 2012 ዓ.ም ድማ ንቆምቲ ኮሚቴ ክፍለ ከተማን ጣብያን ገምጋማዊ ስልጠና ሂቦም። ዓቕምን ክእለትን ተምሃሮ ላዕለዎት ትካላት ትምህርቲ ንምዕባይ ዘኽእል ናይ 2 ሚልዮን ዶላር ፕሮጀክት ስምምዕነት ተፈሪሙ። እቲ ስምምዕነት ሚኒስትር ላዕለዎት ትካላት ትምህርቲ ፕሮፌሰር ሂሩት ወልደ ማርያም ምስ ተወከልቲ ትካል መድሕን ህፃናት ሴቭ ዘ ችልድረን ትካል ዓለምለኸ ተራድኦ ልምዓት ኣሜሪካ ዩኤስኤድን ብምዃን ዝፈረመ ኮይኑ እዚ ፕሮጀክት ንሓደ ዓመት ዝፀንሕ ከም ዝኾነ ተሓቢሮም። ተምሃሮ ላዕለዎት ትካላት ትምህርቲ ንምሕጋዝ ዝዓለመ እዚ ፕሮጀክት ኣብ 6 ክልላት ዝርከቡ ላዕለዎት ትካላት ትምህርቲ ማለት እውን ኣብ ዩኒቨርስታት ባህር ዳር፣ ሃዋሳ፣ ጅግጅጋ፣ ጅማ፣ መቐለን ሰመራን ከም ዝትግበር ተገሊፆም። እቲ ስምምዕነት እተን ላዕለዎት ትካላት ትምህርቲ ምስ ትካላት ቴክኒክን ሙያን ምትእሳር ብምፍጣር እቲ ዝወሃበ ትምህርቲ ምስ ኣብ ስራሕ ዓለም ዘሎ ነባራዊ ኩነት ዝጠዓም ኮይኑ ክቐርብ ዝሕግዝ ከም ዝኾነ ተገሊፁ ከም ፀብጻብ ፋና ብሮድካስት። እስራኤል ንኢትዮጵያ ንምሕጋዝ ዝኣተወተ ቃል ተግባራዊ ከም እትገብር ኣፍሊጣ። ቀዳማይ ሚኒስትር ዶክተር ኣብይ ኣሕመድ ኣብ እስራኤል ዑደት ኣብ ዝገበርሉ እዋን ኢትዮጵያ ንምድጋፍ ቃል ዝተኣተወ እንትኾን እቲ ቃል ተግባራዊ ንምግባር ከም ዝተዳለዉ ኣብ ኢትዮጵያ ኣምባሳደር እስራኤል ራፋኤል ሞራቮ ምስ ሚኒስትር ዴኤታ ምህዞ ቴክኖሎጂ ጀማል በከር ኣብ ዝነበሮም ፃንሒ ተገሊፆም። ኣይተ ጀማል ኢትዮጵያ ብቴክኖሎጂ ዝተሓገዘ ዕድል ስራሕ ንምፍጣር ፃዕሪ ትገብር ከም ዘላ ብምሕባር እስራኤል እትገብሮ ድጋፍ ኣመስጊኖም። ምይይጦም ድማ ቀዳማይ ሚኒስትር ዶክተር ኣብይ ኣሕመድ ምስ እስራኤል ዝነበሮም ፃንሒት መንግስቲ እስራኤል ድጋፍ ንምግባር ቃል ኣብ ዝኣተወቶም ፕሮጀክት ልምዓት እዮም። እስራኤል ናብ ተደረቕቲ ቦታታት ብምልማዓን ናብ ውስን ቦታ ድማ ሰፊሕ ምህርቲ ዓሳ ብምርካብ ዝለዓለ ልምዲ ዘለዋ ብምዃኑ እዚ ልምዲ ንኢትዮጵያን ሰሪሕካ ብምርኣይን ንምርካብን ምንቅስቃስ ምጅማሩ ኣይተ ጀማል ኣፍሊጦም። እስራኤል ብቴክኖሎጂ ዝተሓገዘ ልምዓት ሃፍቲ ዓሳ፣ ልምዓት ተደረቕቲ ቦታታትን መርበብ ድሕነት ቴክኖሎጂ ንምሕጋዝ ቃል ከም ዝተኣተወ ይዝከር እዩ። ቻይናን ኣሜሪካን ብደረጃ ምክትል ሚኒስተር ንግዲ ክልቲአን ሃገራት ኣብ ሶምን ኣብ ዋሽንግተን ኣብ ዙርያ ንግድን ቁጠባን ኣድሂቦም ዘሳለጥ ወለዝብ ዕውት ምንባሩ ተገሊፆም።
ቻይና ንዘቕረበቶ ሕቶ ኣሜሪካ ምላሽ ኣይትህበሉን ዝብል ስጋት ሒዙ ናብ ዋሽንግተን ዘምርሐ ጉጅለ ልኡኽ ቻይና ብግልባጡ እቲ ዝተሳለጠ ልዝብ ዕውት ከም ዝኾነ ምክትል ሚኒስተር ንግዲ ቻይና ሊያ ኦሚን ገሊፆም። ተወካሊ ቢሮ ንግዲ ኣሜሪካን ሮበርት ላትሰር ብወገኖም እቲ ዝተሳለጠ ልዝብ ውፅኢታዊ ከም ዝኾነ ብምግላጽ ንግዳዊ ምሕዝነት ክልቴን ሃገራት ክጠናኸር ከም ዝግባእ ኣገንዚቦም። እቶም ሚኒስትራት ኣብ ጉዳያት ንግድን ቁጠባን ጠመት ሂቦም ዘተዩ እንትኾኑ ኣሜሪካ ኣብ ልዕሊ ምህርቲ ቻይና ኣንቢራቶ ዘላ ልዕሊ ዓቐን ቀረፂ ንምዕራይ ክልቲኦም ወገናት ኣብ ስምምዕነት ከም ዝበፅሑ ድማ ተሓቢሮም። እቲ ዝተሳለጠ ልዝብ ንግዳዊ ኩናት ቻይናን ኣሜሪካን ንክፍታሕ ፈላማይ ተስፋ ዝተረኣየሉ ዘተ ምንባር እውን ፀብጻብ ስጅትን ይሕብር። ሓዚ ድማ ናብ ብዝርዝር ዝሓርናዮም ዜናታት ክንሰግር። ብልዕሊ 9 ቢልዮን ብር ዝህነፅ ግድብ ገረብ ግባ ሎሚ ብዕሊ ተጀሚሩ። ግድብ ገረብ ግባ ብምክትል ርእሰ ምምሕዳር ክልል ትግራይ ዶክተር ደብረፅዮን ገብረ ሚካኤልን ኣምባሳደር ቻይና ኣብ ኢትዮጵያ ሚስተር ታን ጁዋን ብዕሊ ህንፀቱ ጀሚሩ። ከይዲ ስነ ስርዓት ምጅማር እቲ ህንፀት ዳሞራ ሕያት ተኸታቲልዎ ኣሎ ከም ዝሰብ ክቐርብ እዩ። ግድብ ገረብ ግባ ኣብ ከተማ መቐለ ዝረአ ዘሎ ጸገም ጽሩይ መስተማይ ብመሰረቱ ክፈትሕ እዩ ተባሂሉ ዝእመነሉ ፕሮጀክት እዩ። እዚ ግድብ ልዕሊ 1330 ሜትሮ ንውሓት ልዕሊ 84 ሜትሮ ድማ ቁመት ወይ ብራኸ ዘለዎ እንትኾን ልዕሊ 328 ሜትር ኪብ ማይ ናይ ምውህላል ዓቕሚ ዘለዎ እዩ። ብምክትል ርእሰ ምሕዳር ብሔራዊ ክልላዊ መንግስቲ ትግራይ ዶክተር ደብረፅዮን ገብረ ሚካኤልን ኣምባሳደር ቻይና ኣብ ኢትዮጵያ ሚስተር ታን ጁያን ብዕሊ ስርሑ ዝጀመረ እዚ ግድብ 9 ቢልዮን ቅርሺ በጀት ዝተተለመሉ እዩ። ካብዚ እቲ 1.5 ቢልዮን መንግስቲ ትግራይ ዝሽፍኖ እንትኾን ዝተረፈ ድማ መንግስቲ ቻይና ብሕንፋፅ ፋይናንሳዊ ስርዓት ማለት ብድጋፍን ብልቓሕን ብዝብል መንገዲ ነቲ ፕሮጀክት ከም ዝሕግዞ ኣመልኪቶም ዶክተር ደብረፅዮን ገብረ ሚካኤል። እዞም ቻይና እውን እዚ ስራሕ እቲ ዝድለ ውሳነታት እንተይተወሰነ ሰነዳት እንታይ ተማለ ክኽፈል ዝግበኦ እውን እንታይ ተኸፈለ ብናይቲ ኩባንያ ናይ ቻይና ኩባንያ ገንዘብ እዩ ክሳብ ሕዚ ዝስራሕ ዘሎ። እዚ ዘርእየና ብሓደ ገጽ ኣባና ዘለዎም እምነት እዩ። ግድብ ገረብ ግባ ኣብ ክልልና ካብ ዝተተሓዞ ዓበይቲ ፕሮጀክታት ሓደ ምዃኑን ምስሊ ክልል ኣብ ምቕያር ልዑል እጃም ኣለዎን ዝበሉ ምክትል ርእሰ ምምሕዳር ዶክተር ደብረፅዮን ገብረ ሚካኤል ህንፀት ገረብ ግባ ኣብ ዘዋስኖም ወረዳታት እንድርታ ክልተ ውላዕሎን ደጉዓ ተንቤንን ዝርከቡ ሓረስቶት ክምስገኑ ይግባእ ኢሎም ኣብ ዘሎ ህዝቢ ንስራሕ እዚ ንምጅማር እውን ይላዕሉ ነይሮም ናይ እንድርታ ናይ ደጉዓ ተንቤን ናይ ክልተ ውላዕሎ ገባራት ምምሕዳር ነበርቲ ኩልኹም ተሓጋጊዝኩም ስርዓት ናይ ካሕሳይ ኹን ናይ ካሊእ እንተይተማልአ ስራሕ ክጅምር ስለ ዝሓገዝኩም ሕዙ ትሕግዙ ስለ ዘለኹም ብጣዕሚ ክንመስግን እውን ይፈቱ። መስርሒ ብር ግድብ ገረብ ግባ ንምርካብ ካብ ፌደራል ክሳብ ክልል ዝነበረ ላዕልን ታሕትን ኣድካሚ ምንባሩ ዘዘኻኸሩ ዶክተር ደብረፅዮን ገብረ ሚካኤል ኣብ መወዳእታ ዚ ፕሮጀክት ናብ ጭቡጥ ስራሕ ንክኣቱ ልቓሕ ዝፈቐደ ፌደራል መንግስቲ ኣመስጊኖም ኣለው። ቀዳማይ ሚኒስትር ዶክተር ኣብይ ኣሕመድ ናብ ስልጣን ካብ ዝመፁ ናብዚ ኣብ መንጎ ኢትዮጵያን ቻይናን ዝተፈፀመ ፈላሚ ውዕሊ ህንፀት ግድብ ገረብ ግባ ምዃኑ ዝገለጹ ድማ ኣምባሳደር ቻይና ኣብ ኢትዮጵያ ሚስተር ታን ጁያን እዮም። ኩነታት ተሓገዝ ብከምዚ ይገልጽዎም። The Chinese government has agreed to provide accounting for 85% of the total financing required. ኢትዮጵያ ፕሮጀክታት ልምዓትን ምስፍሕፋሕ ካብ ዘድልያ 150 ሚሊዮን ዶላር መንግስቲ ቻይና እቲ 85 ሚኢታዊ በጀት ዝሽፍን ማለት እውን 80 ሚሊዮን ዶላር ካብ ወለድ ነፃ ዝኾነ ልቓሕ ክህብ ተስማዕሚዕ ኣሎ። ኣምባሳደር ታን ጁያን እቲ ፕሮጀክት ዓለም ለኸ ደረጃ ጽሬቱ ዝሓለወ ምዃኑ እውን ኣረዲኦም። The project will supply sufficient clean water. እዚ ፕሮጀክት ማይ ንልዕሊ 400,000 ህዝቢ ከተማ መቐለ ግልጋሎት ክህብ ትፅቢት ይግበረሉ። ጽሬት እቲ ማይ ድማ ውድብ ጥዕና ዓለም ዘቐመጦም ረቑሕታት ዘማለ እዩ። ስለ ዝኾነ ህዝቢ መቐለ ብማይ ዝፅገመሉ ግዜ ነዊሕ ኣይክኸውንን። ህንፀት ግድብ ገረብ ግባ ኣብ ውሽጢ 3 ዓመታት ክዛዘም ትልምስ ተተሓዘሉ ፕሮጀክት እዩ። ኢትዮጵያ ናብ ዝኸፈ ቁጠባዊ ቅልውላውን ስነ ሰላምን ተምርሕ ከም ዘላ ምሁራን ገሊፆም። እቶም ምሁራን ነዚ ገለፁ ብኣሰናዳነት ቤት ምክሪ ፌደሬሽን ዩኒቨርስቲ መቐለን
አንፈት አለሻ ዘላቀ ሰላም አብ ኢትዮጵያ ብዝብል አብ ዝተሰናድአ ኮንፈረንስ እዩ ናይ ዝርዝር ምስ በፅሓና ክነቅርብ ኢና። መንግስቲ ፌደራል ቀተልቲ ጀነራላትና ንምፅራይ ክንዲ ዝድለ ይሰርሕ ዘይምህላውን ሕዚ እውን ሕቶ ህዝቢ ብምድማት ፈፀምቲ ገበን ናብ ሕጊ ከቅርቦም ይግባ ኢሎም ተወከልቲ ክልል ዓፋር። እቶም ተወከልቲ ነት ዝገለፁ ኣብ ከተማ መቐለ ዝተሰርሐ ሓወልቲ ኤታማዦር ሹም ጀነራል ሰዓረ መኮነን ኣብ ዝተመረቐሉ ግዜ እዩ። ገብረ መስቀል ኪሮስ። ሓወልቲ ኢታማጆር ሹም ጀነራል ሳዕረ መኮነን ኣብ ከተማ መቐለ ቤተ ክርስትያን ቅዱስ ገብርኤል ተሰሪሑ ብምክትል ርእሰ ምሕዳር ትግራይ ዶክተር ደብረፅዮን ገብረ ሚካኤል ኣዛዚ ሓይሊ ምድሪ ሰራዊት ምክልኻል ሃገር ሌተናል ጀነራል ሞላ ሃይለ ማርያም ላዕለዎት ሰብ መዚ ፌደራልን ክልልን ተወለድቲ ክልል ዓፋር ካብ ርእሰ ኣድባራት ወገዳማት ኣክሱም ፅዮን ዝመፁ መራሕቲ ሃይማኖት ቤተሰብ ጀነራል ሳዕረ መኮነን ቤተሰብ ሜጀር ጀነራል ገዛ ኣበራን ነበርቲ ከተማ መቐለን ኣብ ዝተረኸብሉ ተመሪቑ። ኣብቲ ስነ ስርዓት ምረቓ ዝተረኸቡ ተወለድቲ ክልል ዓፋር ጀነራል ሳዕረ መኮነን ካብ ዕጥቂ ቃልሲ ጀሚሩ ዝፈልጥዎ ንህዝቢ ዝተፈጠረ ጅግና ምንባሩን ስራሕቱ እውን ህያው ምዃኖም ገሊፆም። ሳዕረ ህዝቢ ዓፋር ከመይ ይገልፆ ከመይ ይፈልጡ እንተኢልኩም ገና መነሰይ እናሃለወ ምስ ዓፋር ተጋሊሉ እዩ ተቃሊሱ እዩ ኣብ መብዛሕቲ መሬት ዓፋር ምስ ኩሉ ዓፋር ሽማግለታት ይፋለጥ እዩ ምስ ኩሎም መነእሰይ እውን ከምኡ እዩ። ህዝቢ ዓፋር ማይ ካይሰተየ ሰራዊት ማይ ክሰቲ ይብሉን ዘበለ ጅግና ተገርላ እዩ ሳዕረ። ሳዕረ ጅግና እዩ ነይሩ። ጅግና ዘይኮነስ ናይ ጅጋኑ ጅግና እዩ ነይሩ። ኢትዮጵያ ሓራ ዛውፅአ ኢትዮጵያ ሓርነት ላውፅአ ጸላይ ሓላዊ ፎታይ ኣኽራቢ ሳዕረ። እዞም ዓበይቲ ኣመራርሓ ምስዎም ኣብ ሃገርና ፀገም ድሕነት ከም ዘሎ ዘመላኽት እዩ ዝበሉ እቶም ውሃብቲ ርኢቶም መንግስቲ ፌደራል ቀተልቲ ጀነራላትና ኣፃርዩ ናብ ሕጊ ከቕርቦም ሓቲቶም። ኣይኮነን ዓዲስ ንኣህጉር ዝድሊ ሰባት እዮም ኣጋጣሚ ኮይኑ ስኢናዮም ኢና ከምዚ ዓይነት ዝመሰሉ ሰባት ከምዚ ዝመሰሉ ሰባት ክተፍ የብሉን ሓላው ክህል ኣሎ ድሕንነት ብዝግባእ ክንሰርሕ ኣለና ከም ሃገር ሕዙን ክፍተታት ኣሎ ብሃገር ደረጃ ተማሪ ዝተሒዞም ዝረኣናዮም ንዓድና ንምጥፋእ ዝለዓሉ ኣሎ ከምዝመሰሎ ሓይልታት ከም ድሌቶም ኣጥፊኦም ዝኽእልሉ ዓይነት ክነብር የብሉ። ሳዕረ ምኽታል ክሻሕ ሕዚ ዕልባት ለይተገነየት ናጋ ካሊእ ሞይቱ ዕልባት ኣያግኒ ፌደራል ከዚያዚኦም ሳዕረ ዝከተሎም ሰባት ዕልባት ገይሮም ኣውፅዮም ኣብ ፍርድ ቤት እንዲቅርብ ብቅርቢ ግዜ ንጠይቅ ንሕና። ኣብ ምረቓ ሓወልቲ ኢታማጆር ሹም ሳዕረ መኮነን ምርካቦም ከም ዝሐጎሶምን ርክብ ክልቲኦም ክልላት እውን ተጠናኺሩ ከም ዝቕፅል ዘመላኽት እዩ ድማ ኢሎም። ዘቃለሰና ሰብ እዩ ንዚ ዘብቅዐና እዩ ኣጋጣሚ ኮይኑ ተፈለዩና ምስ ስድራ ምስ ውድብ ምስ ህዝቢ ትግራይ ምስ ዝነበረና ቤተሰባዊነትን ሕውነት ንቐፅልና ማለት እዩ። እንኳዕ ንዑ ዘክርና ሎም መዓንቲ ናይ ሞት ማዕልቲ ዘውዓልና ማይዳላይ ናይ ሓሌለ ናይ ናቶ ሓወልቲ ዘክርና መፅኢና ብጣዕሚ ደስ ይብለና። ኣብ ምረቓ ሓወልቲ ጀነራል ሳዕረ መኮነን ካብ ክልል ዓፋር ልዕሊ 100 ወከልቲ ሕብረተሰብ ተረኺቦም። ብተዛማዲ ዜና ቀተልቲ ጀነራላት ቀፃሪ ሓላፍነት ወሲደ ይሰርሕ ኣለኹ ዝበለ መንግስቲ ፌደራል ክሳብ ሕዚ ዝረአ ስራሕ ብዘይ ምስርሑ ብቁዕ ሓበሬታ ንህዝቢ ክሳብ ዘፍልጥ ህዝቢ ብቐፃልነት ክቃለስ ዝግባእ ምዃኑ ተገሊጹ። ገብረ መስቀል ኪሮስ ኣዋዲድ ወሎ ሃፍታይ ባህረ ክቕርቦ እዩ። ኣብ መበል 80 መዓልቲ ጸሎተ ፍትሓት ጀነራላትን ምረቓ ሓውልቲ ኢታማጆር ሹም ጀነራል ሳዕረ መኮነን ዝተረኸቡ በዓልቲ ቤት ጀነራል ሳዕረ መኮነን ኮሎኔል ጽጋ ኣለማዮን ሓውት ጀነራል ሳዕረ መምህር ሓድሽ መኮነንን ካብ ጫፍ እስካብ ጫፍ ዝርከብ ህዝቢ ኢትዮጵያን ሰራዊት ምክልኻልን ሓዘኖም ብምክፋል ኣብ ጎኖም ስለ ዘለዉ ኣመስጊኖም። ከመስግነ ዝደሊ ንሞላ ህዝቢ ኢትዮጵያ ሞላ ህዝቢ ትግራይ ንሞላ መከላከያ ሰራዊት ቀረባ ይኹን ኣብ ርሑቕ ዘለዉ ኣብ ሓዘናን ፅንዓትናን ኣብ መሪር ሓዘትናን ተሳትፎ ምሳና ጠጠው ስካብ ዘሉ ከመስግን ይደሊ። መከላኸሊ ሰራዊት ካብ ሳዕረ ዝሞተላ ጀሚሩ እስካብ ዝሓጊ ሰዓት ዝጅግና ዝሞይቱ ኢሎም ድማ ስእሎም ኣይተበታተኑ ንዕኡ ምስክር ዝኸውን ህላው ዝኾነ ሓወልቲ ቂሞምሉ እዮም። ብኣንጻሩ ናብ ዝኾኑ መድረኻት ቀታሪ ሰዓረ ክወፅ ኣለዎ እንዳበለ ዛርብ ዘሎ። ስለዚ ኣነ ናይ መከላኸሊ ሰራዊት ዝኒሀ ተኣሽሙ መወዳእታ መግለፅ ዘይብለይ መከላኸሊ ሰራዊት ብጣዕሚ ዓብዪ ክብሮትን ዓብዪ ንኣዳን እዩ ዘለኒ።
ኢታማጆርሽ ጀነራል ሰዓረ መኮንን አብ ቃልስ እንተሎ ተሰዊኢ ዝወሉ በዓልቲ ቤቱ ሓው ጀነራል ሰዓረን መንግስት ፌደራል ገበንኛታት ናብ ሕጊ ክቐርቡ ዝኣተውዎ ቃል ከም ዘይፈፀመ ብምምልኻት ቀተልቲ እዞም ጀነራላት ተፈሊጦም ናብ ሕጊ ክሳብ ዝቐርቡ መላእ ህዝቢ ኣብ ጎኖም ኮይኑ ፍትሒ ክረኽቡ ቃልሶም ክሐይሉ ተላውዮም ሓደ ወርዲኡ እንታይ ገይሩ ይቐትሎ እንታይ በዲሉ ሓደ ነገር ስለተለኣኸ ስለተመኸረ ስለተኣዘዘ ኮዩ ሕጂ እውን ኮነ ኣብ ከይዲ ሓሳብ ምሃብ ገለገለ ሽግራት እኒሀ እዩ ምክንያቱ ሙት ገለ ዘረባ ከይትዛርብ ገለገለ ዝብል ሓሳባት ስለተዋሃበ እዩ ብጥይት እውን ሽጉጥብጥይት ገይሩ ህወቱ ከጥፍእ ዝፈተነ ከምታስ ካብ መጨረሻ ኣብ ጎነይ ዝነበርኩም ሕዚ እውን ንፍትሒ ዞም ዜጋኑ ሞላእ ህዝቢ ኢትዮጵያ ሞላእ ህዝቢ ብዝተፈላለየ ዘሎ ኩርናዕ ህዝቢ ንፍትሒ ዞም ሰባት እዚኦም ክእው ኣለዎ እዚ መልእኽቲ ኣነ እዞም ጀነራላት ብህዝባዊ ዕላምኦም ኩሉ ህዝቢ ክዝክሮም እዩ ዝበሉ ርእቶ ሃብቲ ሓወልቲ ሰዓረ መኮነን ምስርሑ መንእሰይ ወለዶ ታሪክ ኣያታቱ ክሰንቕ ከም ዝሕግዝ ገሊፆም ሰዓረ የለን ሰብ እውን ዘለዓለም ዝነብር ኣይኮነን ግን ስርሑ እዩ ዘለዓለም ነባር ማለት እዩ ሓወልቲ እዚ ድማ መዘከር ይኸውን እቲ መንእሰይ እቲ ሓወልቲ እንትርኢ እንተሎ ሰዓረ መን ኢሉ ንድሕሪት ይጥምት ሰዓረ ምንተ ህዝቢ ምንተ ሃገር ምንተ ሰላም ምንተ ልምዓት ምንተ ዲሞክራሲ ዝኸፍሎ ዝግባእ ነገር ዝኸፈለ ሰብ እዩ ማለት እዞም ጀጋኑ እዚኣቶም ሞይቶም ኣይበሃሉን ሕያዋን እዮም እዚኣቶም ምክንያቱ ካብ ጸልማት ናብ ብርሃን ንኢትዮጵያ ኣውፅኦማ እዮም እቶም ውሃብቲ ርእቶ ንፍትሕን ርትዕን ጀጋኑ ህዝቢ ዘካይዶ ዘሎ ቃልሲ ድማ ንኢዶም ብፍልጠትን ስነ ምግባርን ዝማዕበለ ተማራይ ንምፍጣር ኣብ ምርጋፅ ፅፈት ትምህርቲ ብትኩረት ከም ዝስራሕ ቢሮ ትምህርቲ ክልል ትግራይ ኣፍሊጡም ከይዲ ምምሃር ምስትማር 2012 ዓ ም ብብርኪ ክልል ኣብ ከተማ ኮረም ትርከብ ሙሉ ቀዳማይ ብርኪ ቤት ትምህርቲ ሓርበኛ ሌተናል ጀነራል ሃይሉ ከበደ ተጀሚሩ ኣብዚ ዛዕባ እዚ ተወሳኺ መብርክቡና ድማ ምክትል ሓላፊ ቢሮ ትምህርቲ ክልል ትግራይ ኣይተ ባህታ ወልደ ሚካኤል ኣብዚ ኣብ ስቱድዮ ናዮም ዝርከቡ ኳዕድሓን መፅዋእዩ እስቲ ፅቡቅ ከም ትቀድም ክብል ዝገለፅና እዩ ሎሚ ብብርኪ ክልል ኣብ ምእላእ ቤት ትምህርትታት ትምህርቲ ተጀሚሩ ኣሎ እስቲ ቅድመ ምድላው ትምህርቲ 2012 ብከመይ እዩ ዝግለፅ እንታይ ስራሕቲ ኢና ትሰርሑ ነይሮም ኣብዚ ሓለፈ ዓመት ናይ 2012 ዓመተ ምህረት ትምህርቲ ዕወት ብዝኾነ መገዲ ንምስላጥ ብብርኪ ክልል ደረጃ ናይ ምድላው ምዕራፍ ተኻይዱ እዩ እዚ ናይ ምድላው ምዕራፍ ኩሎም ኣመራርሓ ናይ ውክል ዞባ ናይ ወረዳ እንደገና ከዓ መራሓ ትምህርቲ ኣብ ዝተረኸብሉ እዩ ተካይዱ ንሕብረተሰብ ተወክልቲ እውን ኣብ ዝተረኸብሉ 2011 ዝነበሩና ጥንኩር ስራሕትን ድኽመታት እንታይ እዮም ዝብል ተነፂሮም እዞም ማሓነቐታት እዚኣቶም ብፍላይ ዝነበሩ ከመይ ገና ንፍትሓዮም ዝብል ምርድዳእ ዝተገበረሉ እዩ ቀፂሉ እውን ብደረጃ ወረዳ እውን እስካብ ጣብያ ቤት ትምህርቲ እውን ተካይዱ እዩ ስለዚ እቲ ሕድሕድ ኣካል ዝነበሮም ድኽመታት ኣሪሞም ዘቀፀለ ዓመት ዝበለፀ ስራሕ ንክሰርሑ ኩሎም ዝውስንሉ ፀገም ዘለበሎ እውን ክእል ዝእለየሉ ኩነታት እናተፈጠረ እዩ መፅኡ ኣብያ ትምህርትና እውን ካብ ናሓሰ 24 ጀሚረን ክፍቲ ክኾነን ሕድሕድ ቤት ትምህርቲ ኣብኡ ዘሎ መምህራን እውን ኣመራርሓ ትምህርቲ እውን ተረኪቦም ንከይዲ ምሃር ምስትምሃር ምችው እውን ክኾነ እናተሰርሐ እዩ መፅኡ ምዝገባ ተምሃሮ እውን ከብቲ ዕለት ሱ ጀሚሩ እናተካየዱ እዩ ፅኒሑ ስለዚ ሎማዓንቲ ናይዚ ኩሉ መጠቃለሊ ዕለት መስከረም 12 ኣብ መላእ ትግራይ ትምህርቲ ተጀሚሩ ኣሎ ማለት እዩ ፅቡስቲ ኣብ 2012 ዓ ምት ዕው ዘበን ትምህርትን ክህሉ ተምሃሮ መምህራንን ዝተፈላለዩ መድረክቲ ኣካላት እንታይ ክገብሩ እዩ ትፅቢት ዝግበር መጀመርያ እዚ ትምህርቲ እዚ ዕወት ንክኸውን ተምሃሮ ኣብ ቤት ትምህርቲ ክርከቡ ኣለዎም እንታ ናይ መጀመርያ ንሳእዮም ተምሃሮና ናቋርፁ ከይኮነስ እዋን ትምህርቲ ብኣግባቡ ክጥቀምሉ ኣብ ክፍሊ ክርከቡ ስለዚ ተኸይዲ ምሃር ምስትምሃር እናተኸታተሉ በቢ እዋን እውን ንባዕሎም ከብቅዑ ጠንኪሮም ከፅንዑ ምሃር ይግባእ ዝብለ ኣለኒ ስለዚ ሕዚ መስከረም 12 ትምህርቲ ተጀሚሩ ስለ ዘሎ ኩሉ ትምህርቲ ዘድልዩ ናውቲ ማሊኦም ክርከቡ መምህራን እውን እዞም ናብ ቤት ትምህርቲ ዝመፁ ተምሃሮ ኣብ ቤት ትምህርቲ ምውዕል ጥራሕ ከይኮነስ በቂዖም ንክወፁ ንዞም ተምሃሮ እዚኣቶም ዘድሊ ፍልጠት ክእለት ኣተሓስባ እውን ለውጡ ንከምፁ ሙሉእ ግዜኦም ሙሉእ ዓቕሞም ክሰርሑ ኣለዎም ዝብል እምነት እኒሄና ብዚ ብኡ እውን እዮም ትምርድዳ ተገይሩ ዘሎ ስለዚ ናይ ሙያውን ዜግነቶም ሓላፍነቶም ክዋፁ እዞም ህፃውንቲ እዚኣቶም ብዝግባእ በቂዖም ተዝወፂኦም ፅባሕ ንህዝብን ንሃገር ንክልናን ጠቐምቲ ኣይኮኑን ስለዚ እዚ ንክኸውን ኩሉ እቲ መምህር እታ ዘለቶ ዓቕሚ እታ ዘለቶ ፍልጠት ንባዕሉ እውን ናብቃዕ
ننببه تمهرتون كحجز كدقف يقبع كابز قتلوا ولدون ولدي كمان من عقب ندقهم كله ما سوأت خفر اللوا سلذي نايل ندقهم ويني ولدهم قلبت كي سسرهم زم تمهر خبيت مرت كي بكرة كل جزء خصاطفه أبيت متخرك ومجوار سلذي اليوم ناطونا مرقة كتتلو قل مجوار أبيت مرت نخدون بس عنا يدقهم ككتاتلو كحطو تقم تطر لما حطتون كانوا تبيت مرت نحورة الصبيس لذي تبيت مرت صرح زلا صرحت تأيمتهم تقماتهم تأيمتهم تنكروا إنه يلو نتف نبلغ خير كلات أكلات وانتم مرحة مرتي كل جزية كتتطبع زخوان كتتلين دقة في النجارنا نتم كبرات هاتو عزق بام كبرات هاتو نتم تقم زلا وندم ببوانو نفت حتى تندسنا لو وتناخن كير لذي بوزي من كدزي تخينا تمارتنا أو كنت شاعر ستغلتن زبالة أو كل لاوي أو هجراون فتنات زبالة أو سيد كم تو أفتنا درجة خفلي وون بقى عزلوا عقم حزام نخوته ماركت راح مركب كيخانة ويكا كلنا في المسكر كيخانس نتا درجة خفلي تمتن عقم حزام وصام نرجع قطو خدي كبعض بال متنينا استيم سو تعساسيرو مثل زريت مرتي أبي خلتش أنا صرت خلتن نتاي تسبي زق بركاف تتحالة فعمت بس حشة ملكو عمالتي أبز عم تزيد تبين نجورلو تمهارتنا باقي عم خواصيو في اللي أبناء ستغل تخفلي به هجرة وفتنا سعر حمش تمية توز خونا تمهارنا سلست مية حمسان لعلين كم تصلوا طواهلو استغمت لنا سلزي أبز عم تزيد كل عمنا أم بقى تمهارنا بالزبل تيما كله خسلف سلزي تناي تمرت واقع كله وانتخرت يبغ صار حلو بزي تمرتي زلوات حجر يلا زلوات عدي يلا سلزي نايل معتنا نايسلامنا وحسننا أبتمرتيو نعنا نتجارو تمرتي نايمرت أقول داي خوانا سلذي زيو كله تمار حزلون تمامهرون تماراي تحبلا تسمى بحفشة زي أفلتو كل تمارينا عقمو أطريو عقمو عبيو كوات صلوا وزبل صار حيك بعض زبل متنين هاي تبغى حتى ولد مكيل أبزاب سيرنا ترقيبه من ذهب ونما بري عزيز مسكن سنة جزي سنة ونقدر زي خبركم تملكتنا دحر حيد الدقائق تملسنا كن راخبينا نتقدم قبل زغربنا يوزينا مولو زرزر بتحنا لنا وكن سكر إثيوبيا نابز خفا قطوها بغلولاون سنة سلام نتمرح كمزلا مهوران قليتهم إثيوم مهورات نزقلتو بأسنا دانة بيت مخري فيدراشن نيفرس مغلن أنفت على شاه زلاغ سلام أبي إثيوبيا بزبل أبي استسنا دا كونفرنسيوم نتبطابا شنف دارجي لتبران قبرمتن بأسنة أنت إنفرسي مغلن بيت مخري فيدراشن أنفت على شازل أسلام أب إثيوبيا بزب مري حساب أب كتما مغلي السالة زلو هجراوي كونفرنس سلام قطوابي كنتات إثيوبيا إن نقول قولة أب زل اللوان بولوتيكي هات أفل عليهم بمصباب حبرة سبز ترقاق عنابراك مرح عد الكفاتروي قبا خبلو أبتي كونفرنس مصنعتا وتحف زغرو مهران قليتهم نتي مدرق زخفتو فتا مسرح وحات إهو دق أي تقيتا تشوردا أبزح زقوان أب زتفل عليو كابتات إثيوبيا زيقاتات إن تفنقلو كم هاجر هو كتن عجر جرن إن عبلا لا قطبا إذا هاجر ون ندحرت يوم قل كل الليلم بعند أرو أبا تجري ولا ون حطت السنة من محدار أنت تكمل نت أنت حلوة تجمعت بسلامن بمرد أن زفت حزبن ودبن بمهلاو كم كل السلامن لمعة زقت للوك نتات كم زلو بمحبر كالأوت كل لاتن من جست فيدرالن كابزي تمكرو كوسدو كم زقب حبرم يا تجري أنت أراي بونا ملك سلام يا هونو يقتل بتمكنات أرومي أوسط وي أمارة كل لستي على لطيا كيوش تقرأ سري اللو أدلا أب تقرأي أنصاره بزغانة من قدي كاب خالي إخوة بتاتها قرنا سلامن مرقع عن كسفن زخال اللو مغنيات كاب تهزفن من إسين زلع الحطو سنناي محدارن تتكامنة تنتساتفون سلا زي اللي يخونن تايدا أنتيلنا نتناي من إسي حطون مملاز السرح سلا زتسرح أيو تسفاز بسرح سلا زتسرحنا أيو بقداي سلامون
مزغنا يخون ناي بوليتيكا حيلي زهاجر تقراريمنا كنسرح قم النخيل كرقاق صلقم يدلي ابتي هاجراوي مدرخ ابي قطبا سلام ازهاجر مصنعته وصحف زقرو مهران ايتا جيتاچو تخله مريمن ايتا اكليلو وبتن كم زحبرو ايتوبيا كم هاجر قدم 3 عامت بعلك لتاهز قطبا بعيبتنا مزغبت كم زي مصت حزقن كنتا تلويطو يترفع بيت كم زغب سلام ون اي رخبتن يلوم يا ايكونومي ادغتونم بالبيتن بالبيتنتون لبزو ለብዙሃኑ ማህበረሰብ በመስጠት ረገድ የራሱ አስተዋጽኦ ነበረውና ሰላምን ከመገንባት አንፃር የነበረውን ሮል ያያያ ምናልባት አንዱ አበዳሪ ፊቱን ቢያዞር ግፍተቱ ይሰፋ ነው ይሄ ደግሞ ለተጨማሪ ኢንፍሌሽን ለተጨማሪ ኑሮ ውድነት የሚዳርግ ነው which is very dangerous አሁን ካለው ጋር ደግሞ ማሰብ ይጠይቃል ለሎካል ችግር ፎሬን መልስ ይሰጣል which is very dangerous አብቴ ዘሳለ ዘሎ ሀገራው ኮንፈረንስ ካበዝ ተፍላለዩ ፖለቲካው ድባት ተሳተፍትን ምሁራንን ዘተፍላለዩ ሁቶታት ዘተላዓሉን ተኹኑ ምላሽ ድማ ተዋህቦም ይዩ በአንድ በኩል ደግሞ ኢኮኖሚክ ስታቢሊቲ ካለ ፖለቲካል ስታቢሊቲ ያመጣል ሁለቱ ኤክስትሪም ናቸው ማለት መጀርመንት አላስቀመጣችሁ 27 አመት የተሰሩ ሁሉም ሰው ሊዳስ ወይ የሚችላቸው በርካታ ስራዎች አሉ ለዚህ ጥሩ ተቃዋሚ ወይም ጥሩ ያደግ ደጋፊ መሆን አያስፈልግም ሳይር ሜር ፋክ እንዲበላ የሚፈልግ ማህበረሰብ ነው ያለ መበላት አለበት ይሄ ሀገር ገና ከሰብሲስታንት ያልወጣን አንድ ሲዝን ችግር ካጋጠመው ሾኩ ሲሪየስ ነው እና እናንተ በተራዘመ ሁኔታ ቁጭ ብላችሁ የመርጫ ህግ ላይ ምናምን ምናምን ተዋያይታችሁ ሴትልመንት እስክታመጡ እኛ እንድንበላን ፈልጋለን እንደግለሰብ ዙሃት ሀገራት ዓለም አፍሪካ ኢንቨስትን ምግባር ኢትዮጵያ ከመሰጋገር ገረን ይጥቀማላ ከመዘናብራ ከመሃገር ህዚ ብዘለሁ ከተን አግርግርን ግና ካል እመማራጽ ይጥቀማ እና ተገደዳ ከመዘለው ሀቢሮም አሞ ዳታ ዜናው ጻይ መራህቲ ዓለም አበይ ጉዳይ ምዝባዕ ኩነታት አየር በጥልቀት ክዝትዩን ዘላቀይ መፍትሒ ከመጥል ወደ ህብራት መንግስታት ዓለም አትሐሳሲቦም ኪሮስ መሐሪ